مقالة قعدو كلتا مقالتي بدخان صحين تواصلهم يوم عب مقالة مسبصحو حجز كرخبو تسفاقيرو ميوم عديم اتي حجز جن كمتي زدليو قلطفهم مسكدو كبصحهم ما يكعلن اوانو كفؤيو تفلطو سب እናበልዐን ንቀደም በል አይብለካን ስካብ ረዲኡ ዝረኽቡ ሰጽንሖም ስንቂ የብሎም የግዳስ ልቃሕ እንተረኸቡ ኮለል በሉ ብኽንደይ ኮለል ነፋን ኩሉ ሰፊሮም ካብ ስጋ ኣስማዶም ዝኾኑ ቅድሚኦም መጽለሊ ካብ ዝሓዙ ሰባት ረኸቡ يخون امبر اتن زرخبون لقاح مسدرا نغستي اخل اينبرا سدرا نغستي اب عدم ابزيحهم اطيمومن زلمدو منم مطعمتي زيبلو قطقاط نتيو كبلبو محات اصقيوم انتاي ممارጭ ያለው كيفتو نساون تصقب ايكونتن كن ممارتي اسكاب زي ترخبه نساون كقاموسو ግዴታ خلو نتاب القاح زرخبوا قطقاط عبالتي حنت شاب نطعمو باربعته معلتي كصنحو كيلوم عبرب اي معلتي ناب مقاله مصللي بتي وان منطلياو بحال نيرو كأتو عدر رخيبهم أتو بتميت حركة دخامن استساقيت أكالنا معرف في آتيوم أخري رخيبهم مبلع مستاج جمرو سجرا نقستي بسيكا نقستي تقمات عينة حمام مخلوم كساقيهم جمر تحريك التسمو أبو نقستي قلوب مسحاشو تسيوم مقصقاس جمرو نغستي نشونو دعا ايدقست نبر دولو سدرا كتقلبن كتلعلن ريسا خوينا قني ابو نغستي مقاله مساتو فلمانا باخلي على شايوم عاديو تحريون حميمو دقيسو شوم انقصقاس مسفتنو لتموز دقسو سدرኦም قور تلواواطي ምግቢ እንተረኸቡ ገለ ሸቕሊ ንምእላሽ ወለል ምባል ጀመሩ ሓደ ንኩ ምስ ወፁ ከይተመለሱ ሓደ ክልተ ሰለስተ እንዳተባሃለ መዓልቲ ተቆፀረ ንግስቲ استوم بحمام مستساقيو زلو سجاء بينا ترفت تحري أبوها مطفؤو عديها حموشتا معلتي متصانحا نسجرأن نحنسابن نحوارن اندات سنابتا نقستي سكاددت اتقو زبالات ريسا خونت نابي تخد نمن تماخر حزن طمين سدت ጭንቀት ንግስቲ ሰማይን መሬትን ተቀራሪበን ዝጭፍለቃ መሲለን ተሰምዓ ስድራ ንግስቲ አቦ ናበይ ከም ዝኸደ አይተፈለጠ አዶ ግን መንገደን አውጀን እየን ከይደን ኩሎም ስድራውን አሰራዲኦም በብተራ ሰዓቡ ንግስቲ ንኩሎም ስድራ حدا بعدا أفانيا حنت بينا ترفت انتاي كم تكبر عمرقا تسابعا وي أملاخ أنا انتاي بحال أملاخ حاتتت ملسي زهبا أي رخابة نبر نكستي رأسا خد قوات ولا أي تخال نبر أكالاتها جن استوسن عرفتي مسرخبت
ቁርብ ምልስ ምባል ጀመረት። በቃ ንግስቲ ገዛ ኮፍ ዘብል ምክንያት የብላ። ስድራ ምስ ሞቱ ኣብታ ድንኳን ምስ 12 ሰባት ተዓኲራ ኮፍ ምባል ዋጋ የብሉ። እታ ጥዕማ ኮለል ምባል መረፀት። ንግስቲ ድሕሪ ሞት ስድራኣ ዳይ ኣቦኣ ክትናዲ ጀመረት። ኣቦኣ ብወታደራት ደርጊ ተታሒዞም ኣብ ዝባን ዳዕሮ ሙሳፈራት ክኸዱ ተዓኲሮም ከም ዘለዉ ካብ ዝባን ዳዕሮ ኣምሊጦም ዝመፁ ሰባት ነገርዋ። ንግስቲ እንታይ ከም ትገብር ሕዚ ኣዕምቓ ምሕሳብ ጀመረት። መቐለ መፅለሊ ስደተኛ በብመዓልቱ ሰብ ከም መመስረቲ ህንፃ ዝቕበር እሙኒ ብጃምላ ኣብ ሓደ ጉድጓድ ምኽባር ኣብ ዓይኒ ንግስቲ ከይደቀ ሰብ ክትዕበርብር ጀመረት። ንመን ክዛረብ መን እዩ ዳኛ? ኣምላኽ ይሰምዕ ፍርዲ ከምሃሎ ሓደ ወንዱ ኣይመገደፈለይን። ወይስ መንግስቲ ሓደ ቦይ ወሲዱ ዓጉርዎ ንመን ክዛረብ? ዝምልሰላ ግን ኣይረኸበትን። ንግስቲ ኣቦኣ ኣብ ዝባን ዳዕሮ ንምርካብ ክትብል ናብ ዝባን ዳዕሮ ንምኻድ ግዴታ ኮይኑዋ። ዝባን ዳዕሮ ከም ማይ ዶራ ቀዳማይ ተዋሂሉ ምስ መለአ ናብ ፍቅርኑ ተጻዒኑ ይብተን። ሓድሽ ይመጽእ ይውህለል ይምላእ ሕዝቡን ይስደድ። ብዝኾነ ዝባን ዳዕሮ ንዓዓ ዝኸውን ሰብ ኣይትስእንን። ዝሞተ ናብ ጉድጓዱ ዝሃደመ ብበትሪ ተቐሊጡ እንዳተደርበየ እቲ ዝተረፈ ወታደር ደርጊ በቲ ንሕብረተሰብ ክርህርህ ዘይተዓደለ ርእሶም በቲ ህፃን በይኑ ዓው እንዳበለ በቲ ሰበይቲ በቲ ድማ ሰብኣይ ዓው እንዳበሉ ንሶም ዝረኸብዎ ጥራሕ ኣኪብካ ምድጓን ናሃቶም ስራሕ። እቲ ብጥሜት ኩናትን ዘፍትሓዊ ስርዓት ሓሳር ከርኡ ዝበልዕ ዝነበረ ህዝቢ ትግራይ ከይፈተወ ናብቲ ዝተዓጎረ ወገኑ ክሕወስ ባዕሉ ዝኣትውን ኣይተሰኣንን። ንግስቲ እውን ካልእ መማረፂ ኣይነበራን። ሓሲባ ኣስተንቲና ናብ ኣቦኣ ምሕዋስ መማረፂ ዘይብሉ መንገዲ ይኹን ረኸበቶ። ወጋሕታ ፀሓይ ብራቕ ምስኮነ ተሰሪሑ ዝሒሉ ዝሓደረ ቅምቅም ብማንካ ድንቁል ኣቢላ ኣፋ ቁሩብ ኣንቀሳቐሳ። ተመስገን ፈጣሪ ኢላ እግራ ናብ ዝመርሓ ምስኳም ጀመረት። ለይቲ ብልባ ናብ ዝባን ዳዕሮ ንምኻድ ወሲና ከም ዝሓደረት ተዘከራ። ህዝቡን እግራ ናብ ዝበላ ኣምርሐት። ንግስቲ መፅለሊ ስደተኛታት ወዲኣ ናብ መንገዲ ወፀት። ዝኾነ ኛ ዝብል ድምፂ ናብ እዝና ተሰቆራ። እዝና ጽሉም ሰበለት። ገለ ዝንቀሳቐስ ፍጡር ኣብ ወሰን መንገዲ ይርአቶ። ሕዝቡን ዕሩይ ስለ ዘይተረድኣ ካብኡ ክሳዳ ውጥን ኢላ እግራ እውን ናብኡ ስኩም ኣቢላ ጠመተቶ። ንእሽተይ ህፃን ጥባዲኡ እንዳሰሓበ ኛ ዝብል ድምፂ ዘስምዕ ዘሎ ምዃኑ ዕርያ ኣስተውዐለት። ግን ድማ እታዶ ዝኾነ ምንቅስቓስ ኣይትገብርን። ንግስቲ
ብርህራሄ ዓቢርዋ ዝተወለደ እዩ እኹይ ገዲፋቶ ደቂሳ ኣነስ ኣትስኤዱ ክገድፋ ኢላ ናብኣቶም ምምርሐት ቁሩብ ጽብቅ ኢላ ኣትን ኣደይ በለተን ልስልስ ዝበለ ልሳን ክትሰምዓ ኣይከኣለትን እቲ ህፃን ጥራሕ ብኣፉ እታጡ ኣዲኡ ነኺሱ ኣዒንቱ ውሽጢ ኣትየን ናብ ንግስቲ ቁልጭልጭ ይብላ ነበራ ንግስቲ ስለዚ ሰምዕታ ስቕ ኢላ ክትሓልፍ ኣይተረኣያን ዕርያ ጽግዕ ኢላ ናብታ ዝደቀሰት እትመስል ፍጥረት መተት እዛ ፍጥረት ግን ዋላ ውስትብል ኣይኮነትን ንግስቲ ቀስ ኢላ ብኢዳ ንኽቐበለታ ሕዝቡን ወይከ ነቲ ብገለ ጨርቂ ዝተሸፈነ ገጻ ግልጽ ኣቢላ ረኣየታ እዛ ኣደ ወይከ የላን ከም ዕንፀይቲ ነቒፃያ በዚ ሰዓት ንግስቲ ከም ኣዲኣ ንሓሳብን ንሓዋሩን ከም ኣደ ኣፍወርቂ ዘጥብዎ ኣስከሬን ምዃኑ እንዳዘከረት ከይሓሰበትሉ ወዒንታ ብንብዓት ተሓፀቡ ንግስቲ ንብዓታ ቁሩብ ንፍስ ምስ በለላ እንታይ ከም ትገብር ኣብ ዘላቱ ምሕሳብ ጀመረት ነቲ ቆልዓ ኣብኡ ገዲፋቱ ክትከይድ ኣይትረኣያ በቃ ኣነ ዝረኸብክዎ ይርከብ ኢላ ሒዛቶ ከይድ ወሲና ነቲ ቆልዓ ብዓይነ ሓዘኔታ እንዳረኣየት ኣቡሽ ነዓ ኢላ ኢዳ ስድድ ኣበለትሉ ሕንጡ ግን ኣይደለየን ዓለም ጸልመቱ ተስፋ ጠፊኣቶ ኣላ ዝገደደ ናብታ ዝኽነኸሳጡ ተተሪሱ ጥብቕ በለ ንግስቲ ንረራ ናታ ክትብል ጭካነ ግድን እዩ ዝብል ውሳነ ወሲና ኣገዲዳ ክትወስዶ ስሕብ ኣበለቶ ሕንጦ ካብ መዓንጥኡ ተሳሒቡ ክበኪ ድምፂ ከውፅእ ኣይከኣለን ከክንዲ ብኽያት ነብሱ ቀዲማ ወፀት ንግስቲ ዝገደደ ብድንጋጸ ተዋሓጠት ንሳ ከም ዝቐተለቶ እውን ተሰምዓ ፀራሪቃቶ ዝነበረ ዓይና ዝገደደ ብንብዓት ተሓፀበ ኣየ ዓይኒ ኩሉ ትርኢ ክንደይ ትጭክኒ ኣየ እዝኒ ኩሉ ትሰምዒ ክንደይ ትጭክኒ ጽንዓት ያብኪ በሊ ኣደ ድሓንኩኒ ኢላ ብሕርቀት ሓዘን ጸገምን ዝቆሰለ ኣእምሮኣ ከም ገንኢ እንዳኸበዳ ካብ ዘለቶ ክልተ ኢዳ ርእሳ ደጊፋ ተለዓለት ንግስቲ ዋላ እኳ ጸገም ተዓጢቑ ይሓዛ እምበር ብተፈጥሮ ዝወረሰቶ ምዕሩግን ውቅብን ጽባቐኣን ግን ካብኣ ክፍለ ኣይከኣለን ምስቲ ዘበን ንእስነት ፍሉይ ተዋህቦ መልክዓ ጥዑም ልሳና ንግስቲ ክትቀርበካ ይኹን ክተዋግዐካ ከይሓሰብካዮ ሕጉስ ዝገብር ፍጥረት እያ